ኢንተርተይንመንት። ሰላም፣ ከመይ ትኾኑ ክቡራት ተኸታተልትና ኣብ ውሽጢ ሃገርን ኣብ ወፃእን እትርከቡ? ምስ ራእይ ኢንተርተይንመንት ኢኹም ዘለኹም። ኣብዚ ሒዝናዮ ዘለና መደብ ምስ ገዲም ኣሰልጣኒ ሙሉጌታ ሰመረ ባህታ እዩ ዕላል ክህልወና። ስለዚ ሙሉጌታ ከመይ ኢሉ ናብ ስፖርት ዓለም ከም ዝኣተወ፣ ደሓር ዝቕጽል ህይወቱ ከመይ ኣሎ፣ ክሳብ እዚ ሕጂ በጺሕዎ ዘሎ ክንፍትን ኢና። ስለዚ እዚ መደብ እዚ ክትከታተልዎ ከዓ ብኣኽብሮት ንዕድመኩም። ብቐጥታ ንሙሉጌታ ሰመረ ባህታ ድሕረ ባይትኡ ክንውከሶ ኢና። እንቋዕ ኣብዚ ዕድመና ኣኽቢርካ ምምጻኻ ብስም ኩሎም ተኸታተልቲ ራእይ ኢንተርተይንመንት ከመስግነካ ይፈቱ። ስለዚ ሕጂ ሙሉጌታ ድሕረ ባይታኻ ቁሩብ ሕብረኒ። ሙሉጌታ መን እዩ? ኣበይ ተወሊዱ? መዓስ ዓመተ ምህረት? ከመይ ኢልካ፣ እቲ ኣተዓባይኻ ከመይ ከም ነበረ ተዕልለና። ሕራይ ጽቡቕ፣ ነዚ ዕድል እዚ ዝሃብኩምኒ ኣዝየ ዘመስግን። ኣነ ሙሉጌታ ሰመረ ባህታ እበሃል፣ ወዲ ሰመረ ከዓ ዝፍለጥ ማለት እዩ። እቲ ኣተዓባብያይ ወይ ተወለድኩሉ ዓዲ ከዓ ኣብ ጻዕዳ እምባ እዩ። ኣብ ጻዕዳ እምባ ከዓ ከምቲ ኣብ ኩሉ ዓድታት ዘሎ ናይ ሕርሻን ናይ ካልእ መንብሮን ጌርካ ትዓቢ ማለት እዩ። እቲ ትምህርቲ ዕድሜና ንትምህርቲ ምስ ኣኸለ ከዓ እቲ ትምህርቲ ምስ ተጀመረ በቲ ጽልዋ ናይቲ ናይ ከባቢ ኣስመራ ምዃኑ ከዓ እቲ ስፖርቲ ምስቲ ናይ ስድራ ቤትን ተሓዊሱ ኣብቲ ናይ ስፖርቲ ጽልዋ ኣትየ ማለት እዩ። በቲ ጽልዋ ክብለካ ከለኹ ከዓ ጽልዋ ናይ ስድራ እዩ። እቲ ናይ ስድራ ኣቦይ ካብቶም ገዳይም ናይ መጀመርያ ደቀባት ተቐዳደምቲ እዩ ነይሩ። ብዙሕ ኣይተጓዕዘን። በዚ መሰረት ኣብ ገዛናስ ዳርጋ ኣይተቐዳደምናሉን ወይ ኣይተሰለፍናሉን እምበር፣ ካብ ኣዴና ጀሚርካ ኣሕዋተይ ኣዝዩ ዕሉል እዩ እቲ ናይ ብሽገታ ፍቕሪ። ኣቦና ከዓ ስጋዕ እዛ ዝመውት ኣዝዩ ኣብ ብሽገታ ብዙሕ ሕልሚ ነይርዎ። በዚ መሰረት እቲ ጽልዋ ክሓድረኒ ክኢሉ ማለት እዩ። ሕጂ መዓስ እዩ ኣቦኻ ኣብ ቀንዲ ብሽገታ ነይሩ? ኣቦይ ኣብ 42 ገለን ከባቢ እዩ ማለት እዩ። እቲ ግዜ እቲ ደቀባት ኤርትራውያን ብሓመድ ሓመድ ጽርግያ ከይረግጹ ተባሂሉ ብሸውዓተ ሰብ ብገለ ምስ ተጀመረ፣ ብድሕሪኡ ምስ በዝሑ ንዕኦም ዝርእዩ፣ ካብኡ ኸዓ ምስ በዝሕዎም ነቶም ጸዓዱ ሸውዓተ ኣባላታ ጋንታ ብሰለስተ ጋንታ ቆይመን ኣብቲ ግዜ እቲ፣ ከምቲ ታሪኽ ናይ ኣቦና ወይ ታሪኽ ብሽገታ ዝገልጾ ማለት እዩ። ኣብዚ ግዜ እዚ ሕጂ ድሕሪ ክንደይ ጻዕርን ድሕሪ ክንደይ ኮለልን በቲ ዝነበረ ምክታዕ ንሰለስተ ጋንታ 23 ኪሎ ሜትር ካብኡ ሓሊፎም ትሬኒንግ ከይገብሩ ተባሂሉ በዚኣ ብሎኮ ደቀምሓረ ቤንትትረ ዓዲ ኣርዓዳ በጽሑ፣ በዚኣ ሽከቱ ወሪዶም መጹ፣ በዚኣ ኸዓ ሰረጃቐ ማለት እዩ። ካብኣ ኣይሓልፉን እዮም። ከምዚ እንዳገበሩ ከለዉ ኣብ ትሬኒንግ ኣብ ምንጉዳይ ወደቐ ኣቦይ። ምስ ወደቐ ዓባየይ ከኣ ኣቦኡ ምዉት ስለ ዝነበረት ክንደይ ክትዕ ትገብር ለሚና ተውርዶ ማለት እዩ ካብ ብሽክለታ። ብኡ እውን ኣይተሓለለን። ንምንኣስ ምንኣሱ ሓዉ ድሕሪ ክንደይ የበግሶ ማለት እዩ። እቲ ሓወቦይ ከኣ ኣዝዩ እቲ ድሌት ስለ ዝጸንሖ ኣዝዩ ንፉዕ ይኸውን። ኣብ ታሪኽ ብሽገታ ከም ዝገልጾ እውን ናይ መጀመርያ ኤርትራዊ ብ56 ኣብ ኦሎምፒክ ኣውስትራልያ ዝተሳተፈ ጸሃየ ባህታ ሓወቦይ ማለት። በዚ ሕጂ እቲ ጽልዋ ናይ ስድራ ቤት ወይ እቲ ብሽገታ ንዓይ ዝያዳ የእትወኒ ማለት እዩ። ስለዚ ናይ መጀመርያ ኤርትራዊ እዩ ነይሩ እሱ ኣቦኻ ማለት እዩ። ናይ መጀመርያ ኤርትራዊ ኦሎምፒክ ኣብ መግዛእቲ ከለና ብ56 ኣብ ኣውስትራልያ ብዙሕ ጉዕዞ፣ ብዙሕ ሃልኪ ነይርዎ። ሪዛልቱ ኣይፈልጦን። ምስ ካልኣዩ ናይ መጀመርያ ኤርትራዊ ኦሎምፒክ ዘበለ ማለት እዩ ጸሃየ ባህታ። ሽዑ መዓስ ኣቋሪጹ ወላ? ኣነ ብዙሕ ኣይፈልጦን። ኦኬ። በዚ ግን ሕጂ እቲ ታሪኽ ወይ እቲ ትሪኦ ስእልታትን እዚ ታሽሙታት ግን ኣነ ኸኣ ካብ ንእሽተይ ድሌት ብሽገታ ነይርኒ። ከምቲ ዝድለ እውን ክቀዳደም ኢለ እንዳተበልኩ ከለኹ ሓደ ግዜ ኣብዚ ከባቢ እንዳ ጀርመን ሕጂ ስፔስ ዘሎ ጋንታ ኣባንቲ ነይረን ሽዑ ይወድቕ፣ ስድራ እውን ኣይሓገዙንን ማለት ይኽልክሉኒ። ንኣሽቱ ኢና ነይርና። ግን እቲ ብሽግለታ ደድሕሪ የማነ ተኸስተ እቶም ኣብቲ ሽዑ ግዜ ዘለዉ ሲ ወዲ ሰመረ ኢልካስ ዘይፈልጥ የለን ማለት እዩ። ብቆልዓይ በዚ መሰረት ገና ኣብ ክራይ ኣባይትስ ከም ኣባል ብድሕሪኡ ከም ናይ ንብረት ታሽሙ ኮይነ ምስ የማነ ይጓዓዝ ነይረ ማለት እዩ። ሕጂ፣ ብስናይ ይቕረታ ዓመተ ምህረት እናጠቐስካለይ እንተ ደኣ ከድካ እውን ጽቡቕ ነይሩ እቲ እዋናት እምበር እፈልጥ እየ ዕሉል ደጋፊ ናይ የማነ ከም ነበርካ ዳርጋ ኩሉ ሰብ ይፈልጥ እዩ። ሕጂ ዓመተ ምህረት እናጠቐስካለይ ኪድ። እወ፣ ዝያዳ ሕጂ ኣብ 89 90 እዩ። ኣብዚ ሕጂ በቃ ዋላ ምግቢ ከይተረፈ እዩ ከምቶም ተጻወትቲ ተፈቒድልና ነይሩ። ሕሉፍ ሓሊፈ ከም ኣባል፣ ከምዚ ናይ ቴክኒክ፣ ከምዚ ተጻዋታይ ተሓጺ መን ክመጽእ ኣለዎ ገለ እንዳልካስ ኩሎም በዓል ኣዳም ካልኣይ ኣባይቲ፣ ካልኣይ ዲቪዥን ክትምስረት ከላ ክራይ ኣባይትሲ ንበዓል ኣዳም፣ ንበዓል ስብሓት ድሒሮም በሉ በዓል ወዲ ዘካርያስ፣ በዓል ፓፓያ፣ በዓል ዮናስ ተኪኤ ክምስርትዋ ከለውስ ካብ ክስቶ ክስቶ ይሓይሽ እንዳበልካ ኣብቲ ናይ ምምኻር ከይተረፈ ንኣቱ ነይርና ማለት እዩ ግዜ እቲ። ብኸምዚ መሰረት ደሓር ናጽነት መጺኡ። ናጽነት ከኣ ኣልታሕሪር መጺኣ። ኣልታሕሪር ከኣ ንክራይ ኣባይቲ ብደላ ተሓሒዛታ። ኣብቲ ግዜ እቲ ከኣ ከም ተሓጋጋዚ፣ ከም ኣባል ናይቲ ጋንታ ኮይነ ይኸይድ ነይረ። ብድሕሪኡ እውን ወዲ ባካሮ መጺኡ። ወዲ ባካሮ ምስ መጸ ከኣ ንኣልታሕሪር ብዘላታ ተቐቢልዋ። ተቐቢሉ ኣብ ጋንታ ሬስ እውን ሓጺር ግዜ ብሓንሳእ ከምኡ ኮይንና ከድና። ኣብኡ ግን ብዙሕ ደሰማምዕ ጉዳይ ኣይነበረን። ኣነ ካልኣይ ዲቪዥን ክትምስርት ቴለ ሓኾትኮት ትብል ስለ ዝነበረት፣ ምስ በዓል ጃኮሞ ጽቡቕ ታሽሙ ስለ ዝነበረኒ፣ ኣነ ኸኣ ብዘለኽዋ ናብታ ካልኣይ ዲቪዥን ናይ ቴለ ናብኣ ከም ኣማኻርን ከም ቴክኒክን ኮይነ መጽየ ማለት እዩ። በዚ ንኸይድ ነይርና። ብድሕሪኡ እታ ካልኣይ ዲቪዥን ክትዓቢ ስለ ዘለዋ፣ በዓል መን ይሕሹ፣ ክትውደብ ስለ ዘለዋ ስለ ዝተባህለ፣ ንዓይ እውን ጽቡቕ ባይታ ስለ ዝፈጠሩለይ፣ ኣብዚ ግዜ እዚ ተጻወቲ ከተተዓራሪ፣ ተጻወቲ ከተምጽእ ጽቡቕ ባይታ ሒዝና፣ ብኸምዚ መሰረት ን2 ዓመት ከድና ማለት እዩ። ኣብ 97 ግን ቀዳማይ ዲቪዥን ክትምስርት ኣለዋ ጋንታ ቴለ፣ ብኻልኣይ ዲቪዥን ከኣ ክትከይድ የብላን ስለ ዝበሉ፣ ብትካል ደረጃ በቲ ሽዑ ማናጀር ዝነበረ ጎይቶም፣ እቶም ሓለፍትና ከኣ ውፉያት እዮም፣ ድሌት ስለ ዝነበረ፣ ኣብዚ ግዜ እዚ 2007፣ ኣብዚ 97 ቀዳማይ ዲቪዥን ንበዓል ዮናስ ዘካርያስ ዘለዋ፣ ሳሙኤል ዘካርያስ ካብ ጋንታ ሬስ ወጺኦም፣ ዝያዳ ከኣ ሓለፋ ስለ ዘለዎም ይውጽእዎም እሱ። ሓደ ውሕስነት ናይ ህይወቶም ኣብ ስራሕ ክቑጸሩ በቲ ከኣ ደሞዞም ተባሂሉ። በዚ መሰረት ካብ 97 ስጋዕ 2018 ኣብዚ ጋንታ እዚ ከም ኣሰልጣኒ ኮይነ ከይድ ማለት እዩ። ጽቡቕ። ሕጂ፣ ከም ኣሰልጣኒ ክትከውን ከለኻ፣ ማለትሲ በየናይ መንገዲ ኢኻ ኣቲኻዮ? ስልጠናታት ነይርካ ድዩ? ወይስ ገለ ዝወሰድካዮ ኮርሳት ነይሩ ድዩ? ምናልባት፣ ጽንሕ ኢልና ክንመጾ ንኽእል ኢና፣ እቲ ናይ ደገ፣ ዝኸድካዮ ክህሉ ይኽእል እዩ። ኣብዚ ክትጅምር ከለኻ ግን፣ ከም ኣሰልጣኒ ወይ ከኣ ተሓጋጋዚ ኢልካ ክትጅምር ከለኻሲ፣ እንታይ ዓይነት ፍልጠት ስለ ዝነበረካ ኢኻ? እወ፣ እቲ ናይ ብሽግለታ ዝያዳ ህንጡይነት እዩ። እቲ ተመክሮ ከኣ ቀሊል ኣይነበረን። ማለት፣ ኣነ ነዊሕ ዓመት እየ ምስቲ ብሽግለታ ተጓዒዘ። ንኣሰልጣኒ እሞ ኸኣ ኣብታ ጋንታ ቀዳማይ ዲቪዝዮን ኮይና ክትከይድ፣ ሓደሽቲ ተጻወትቲ ኣምጺእኻ ዓወት ከተምጽእ ክትደሊ ገልጠምጠም ስለ ዝነበሮ ግን ኣብ ጎነይ ኮይኖም ገዳይም ተቐዳደምቲ ዝነበሩ ኣብ ደገ ዘለዉ ከም ቢንያም ኣሽመላሽን የነ ስምኦንን ዝኾነ ሓገዛት ናይ ትረኒን ይህቡኒ ነይሮም። ኣነ ኣዝየ ከየድነቅኮም ወይ በዚ ኣጋጣሚ እዚ ከመስግኖም እደሊ። ጽቡቕ ታሽሙ ገይሮምለይ። ሕጂ ኣይሰነፍኩን ከዓ ማለት እቲ ድልየት እቲ ተወፋይነት ስለ ዘሎሲ ዋላ ሓንቲ ጸገም ኣይነበረን። ዓድና ከዓ ብሽገታ ተቐዳዲምካን ኣይተቐዳዲምካንሲ ንዘረባ እዩ እምበር እቲ ተምጽኦ ታሽሙስ ብዙሕ ኣይነበረን ኣብቲ ግዜ እቲ። ኩልና ከዓ ብሽገታ ጸኒሑ ብሽገታ ደይጸንሐን እቶም ዝነበርናስ ዓቕምና ንፋለጥ ኢና እቶም ኣሰልጠንቲ። በዚ መሰረት እታ ጋንታ ጽቡቕ ዝኾነ ደረጃ ሒዛ ትኸይድ ነይራ። ኣብ 2000 ከዓ ቁሩብ ናይ ወዲ ባካሮ ናይ ካልኣይቲ ጋንታ ኢሉ ምስ ጀመረ፣ ንሕና እውን ካልኣይቲ ጋንታ ተጀሚራ ነይራ ኣብዚ ጋንታ ሳተላይት ትብል ኣይከውንን ኢሉ ከዓ ድሓር እቲ ፌደሬሽን ምስ ኣገደን ነተን ካልኣይቲ ጋንታታት እምበኣር ብሓንቲ ስርዕትን ውድብትን ጋንታ ክንከይድ ስለ ዘለና ኣብ ውሽጥና እውን ምትዕራይ ቦዛ ዝበሃል ነይሩ። ምትዕራይ ተገይሩ ብሓደሽትን ንኣሽቱን ልዕሊ ኩሉ ከዓ ሓድነት ዘለዎም ተፃወትትን ተባሂሉ ብዙሓት ካብታ ጋንታ ኣብነት እዞም ገዳይም ዝነበሩ ምሳና ከም በዓል ደቂ ዘካርያስ ብዙሓት ታሽሙ ኣውፂእኻ ንኣሽቱ ፍቕሪ ዘለዎም ሓድነት ዘለዎም ተፃወትቲ ከተፍሪ ክተዕቢ ኣለዋ ተባሂልና እታ ጋንታ ብከምዚ መሰረት ካብ 2000 ተበጊስና ማለት እዩ። 2000 ስጋዕ 2001፣ ኣብ 2002 ከዓ ንኩልና ነቶም ኣሰልጠንቲ ንበሃል ብኢንተርናሽናል ሶላዳሪ ዝብል ዓለም ለኻዊ ታሽሙ ኮርስ መፂኡ ማለት እዩ። ለቨል 1 ኣብ 2003፣ 2004 ከዓ ለቨል 2 ስጋዕ 2005 ከዓ ለቨል 3 ኣድቫንስ ለቨል ከዓ ከም በዓል ኣነ፣ ከም በዓል ወዲ ዘካርያስ፣ ከም በዓል ወዲ ስሄል፣ ሳምሶም ሰሎሙን፣ ወዲ ነጋሽ ከዓ ፍርቂ ቋሪፅዎ እዩ። ከምዚ ወሲድና ከዓ እቲ ዝወሃብ ኣብ ኣፍሪቃ ኮችን ወሲድና ማለት እዩ። እዚ እቲ ስልጠና ተባ። ሕጂ እቲ ስልጠና ክትወስድዎ ከለኹም እንታይ መለክዒታት ገይሮም ንዓኻትኩም ዕድል ሂቦም? እወ፣ ብግቡእ እንዲኻ ትመሃሮ፣ ግን ትሰርሓሉ ስለ ዝጸናሕካ ዋላ ሓንቲ ዘጸግመካ ጉዳይ የለን። ቲዮሪን ፕራክቲካል እንዲ ነይሩ፣ ግን ዝያዳ እቲ ስራሕ ኣብቲ ፕራክቲካል ይርዮ ነይሩ። ውድድር ከይተረፈ ስራዕ፣ ኣብ ውድድር ኣትዉ እቶም ኮችን እቶም ስልጠና ዝህቡና ዝነበሩ ብግቡእ ከዓ እቲ ዝሃቡና ከዓ ኣድማዒ ኮይኑ ረኺቦም። ማንም ሰብ ታሽሙ የብሎም፣ ጸዓዲ እዮም። ሰርቲፊኬትካ ከዓ ካብ ኦሎምፒክ እዩ ዝመጸካ። በዚ ከዓ ሓደ ታሽሙ የለን፣ ዝተረፈ ከዓ ተሪፉሉ ይእለ ማለት እዩ። ብኸዚ መሰረት ጽቡቕ ኣድማዒ ውጽኢት ኣምጺእና ኢና ኣብቲ ስራሕ ኣቲና ማለት እዩ። ሕራይ፣ ስለምንታይ ኢኻ ንስኻ ተቐዳዳማይ ዘይኮንካ ኣብ ስልጣን ኣቲኻ? እዋ፣ እዚኣ ብዙሕ ግዜ ኣብ ሕቶታት ተጋጥመኒ፣ ዋላ ኣብዚ ማስ ሜድያ ገለ ኢንተርቪው ክትገብር ከለኻስ ኣሎ እንዲ ሕጂ እቲ ስለምንታይ ተዓዊቱ ወይ ስለምንታይ ሰሪሑ ኣክንዲ ምባል ገለገለ ብፍላጥ ድዩ ብዘይፍላጥ ኣብ ኣንጻር ጋንታ እንድሕር ናይ ቴሌ ኮይኖም ወይ ጸልኡኑ ከዓ ኮኑ ማለት እዩ። እቲ ገለ ሰባት እዚ እኮ ሰልጣኒ ኣይነበረን፣ ተቐዳዳማይ ኣይነበረን፣ ከመይ ገይሩ ገለ ዝብል ርእይቶታት እውን ብኻልእ መጺኡ። ካብቲ ዝገርመካ ግን ኣብ ሓደ ዓውዲ እንድሕር ከድምዓሉ እየ ኢልካ ኣቲኻ ሙሉእ ተወፋይነት እንድሕር ጌርካሉ ካልእ ኣነ ከምኡስ ዝድሊ ኮይኑ ይስምዓኒ። ዋላ ኣብ ዓለም እውን ተጻወቲ ኩዕሶ ዘይነበሩ እኮ ሰልጠንቲ ኣለዉ። ሕጂ ኣብ ብሽገታ ከዓ ዝያዳ እንድሕር ሰሪሕካሉ ነቶም ኣሰልጠንቲ ኢና ዝብሉ እኮ ኣነ ደጻውቶም ዝነበርኩ እዮም እቶም ኣሰልጠንቲ ምሳይ ዝወዳደሩ ዝነበሩ። ዋላ እቶም ወዲ ነጋሽ ክጅምር ከሎ ብናእሽቱ ኣነ ጽቡቅ ገይረ እየ ዝዝክሮ። ዋላ ሕማቅ እኳ ይዛረብኒ ከም ሰብ፣ ካልኦት ግን ዝዛረቡ ነይሮም። ኣብቲ ስራሕ ግን እታ ባይታ እያ ትፈርደና ነይራ። ሕጅስ እቲ ዘይነበርካ እቲ ሙሉእ ድልየት ተጸኒሕካ ነቲ ስራሕ ከዓ ካብ ነዊሕ ዓመት ስለ ዝጸናሕካዮ ሲ ዋላ ሓንቲ ደሰክፈካ ጉዳይ ኣይኮነን ማለት ሲ ኣይሸግረካን እዩ። በዚ ከዓ እቲ ድልየት ስለ ዝጸንሐ እቲ ፍቕሪ ብሽገታ ካብ ስድራ ቤት ጸኒሑስ ነጊሱ ናባና ሲ ልክዕ ሓዝን እየ ኣነ ክቀዳደም ነይርኒ ዋላ ሓንቲ ዓመት ትኹን ይብል ነይረ። ግን ኣይገበርክዋን። ነዛ ዘረባ እዚኣ ከዕርፍ ኢለ። ስለዚ ሕጂ ገለ ቀንዲ ዝተዓወትካለን ወይ ከዓ ማለት ሲ ዓወታት ዝሓፈስካለን በቲ ዘካየድካ ንስኻ ናይ ምስልጣን ዓቕሚ ኣብ ደገ ይኹን ኣብ ውሽጢ ሃገር እንታይ ኣለዋ እተን ብፍላይ ከዓ ንሃገርና ከስምያ ዝኽእላ ሒዝካዮም ከም ጠርናፊ ኮንካ ኣሰልጣኒ ኮንካ ዝኸድካለን እስከ ከተዕለና። ኣበየናይ ሃገር ከድካ ኣበየናይ ዓይነት ኣቢልካ? እወ፣ በቲ ናይ ዓድና ክንመጽእ ተኾይና ብውሽጥና ኣዝዩ ነዊሕ እዩ እቲ ዓወታት። ጋንታ ቴለስ ዋላ ነዚ ብራኸ ናይ ብሽገታ ኤርትራስ ብጋንታ ቴለ እዩ መጺኡ ክብለካ ክእል እየ። መበገሲ እቲ ኣይቀጸለን እምበር ናይ ቫካሮ እንዲ ነይሩ፣ እቲ ዝጸናሕናዮ፣ እሱ ዝገበሮ እቲ ግዜ እቲ ናይ ፋይናንሽል ሓገዛትን ናይ ገለ ገለ ዝተኣታትዎ ዝነበረ ኣብ ሓጺር ግዜ ክንዓቢ ገይርና እዩ፣ እቲ ናይ ወዲ ቫካሮ። ግን ጋንታ ቴሌ ብፍላይ ናይ ብሓቂ ከም በዓል እዞም ሓለፍትና ከም በዓል ጃኮሞ ማዕረ ማዕሪኡ ክኸዱ ክብሉ ነዚ ናህሪ ብሽገታ ወይ እዚ ዕቤት ናይ ብሽገታ ኣብዚ ክበጽሕ ዝገበርዎ ብጣዕሚ እታ ጋንታ ድዮም እቶም ሓለፍታስ ክምስገኑ ዝግብኦም እዩ። እንታይ እየ ክብል ደልየ ሕጂ? ዕጥቂ መጽእ ከምኡ ዓይነት ዕጥቂ ካብኡ ንላዕሊ ኣመጋግባ፣ እዚ ባዕሉ ኣብነት፣ እዚ ኣተሓሕዛ እዚ፣ ንሕና ኣብ ካስቴሎ ኢና ንበልዕ ነርና። ወጻኢታት ይበዝሕ ነይሩ። ብኸምዚ ኣክኒ ዝኸውን ነቶም ተጻወትቲ ሓገዝ ዝኸውን ተባሂሉ ገዛ ክተሓዝ ካብ ዘለዎ፣ ካብ 99 ኢና ኣብ ከምዚ ዓይነት ኮስቴል ክንቅመጥ ጀሚርና ማለት እዩ። ብድሕሪኡ እቲ ዕብየት ብኸምዚ እናበለ ተዓወትካ ማዕረ ማዕረ እዩ ትርእዮ ማለት እዩ። ተጻወትቲ ትዕቢ፣ ኣክንዲ ኣብ ቀለብ ዝጠፍእ ዝነበረ ካልኣይ ዲቪዝን ዘይኮነ ሳልሳይ ዲቪዝን ከማን ተካእቲ ዝኾኑ ተጻወትቲ ገለ እንዳሓገዝካ ክትቅርብ ወይ ክትኣሊ ከተመግቦም ነንእሽተይ እንዳሃብካ ነታ ጋንታ ዘዕቢ ነገራትና ክትገብር ኣገዲድና እንድዩ። ሕጂ እቲ ቴሌ ዓወታቱ ብዙሕ እዩ። ሻምፒዮን ተመጺኻ ነዊሕ እዩ። ብዘዋሪት ዋንጫ እሞ ኸዓ ዝበዝሐ እዩ። እዚ ኸዓ ኣብ ቀዳማይ ዲቪዝን ኣይኮንኩን ዝብለካ ዘለኹ። ቀዳማይ ዲቪዝን፣ ካልኣይ ዲቪዝን። ብፍላይ ሓደ ዓመትሲ፣ ሓደ ወቕቲ፣ ሓደ ዓመት ከይኮነስ፣ ሓደ ወቕቲ፣ 4 ዓመት፣ 3 ዓመት ገለ ዝነበረሉስ፣ እታ ካልኣይ ዲቪዝን ከም በዓል መኽሰብ ደብሳይ ነለ፣ ሕጂ መኽሰብ ኣብዚ፣ ከም በዓል ብራሕ፣ ከም በዓል ኣቹ፣ ቀቅድሚኦም በዓል ኣቹ ሰጊሮም፣ ከም በዓል ወዲ ቀሺ ዝነበርዋ ካልኣይ ዲቪዝን፣ ኣብቲ ቀዳማይ ዲቪዝን እዚኦም እንድሕር ወዲኦሞስ፣ ኦረዲ ውዲኡ። በትን በትን ተመዓራሪኻ ክትወስድ። ሻምፒዮን ካልኣይ ዲቪዝን፣ ሻምፒዮን ቀዳማይ ዲቪዝን ኮይናስ ክንደይ ዓመታት እያ ከምዚ ኸይዳ እታ ጋንታ? ምስኡ ዘዋሪት ዋንጫ፣ ካልእ ድመጽእ ዝኾነ ዝተሰርዐ ጸወታታት ትዕብሎ ነይራ። ሕጂ እዚ ቀሊል ስራሕ ኣይነበረን እየ ክብሎ እደሊ ኣነ። እቲ ናይ ሓባር ስራሕ ፍቕሪ ነይሩ፣ ተወፋይነት ነይሩ። እቶም ተጻወትቲ ኸኣ ብግቡእ መልእኽቶም የተግብሩ፣ ምሉእ ናጽነት ኣለዎም። ሓድነት ኣሎ። ተዓወትካ ልዕሊ ኩሉ ሓድነት እዩ። በዝን በዝን እዚ ናይ ውሽጢ ዓዲ ከምዚ ይመስል ነይሩ ማለት እዩ። ኣብ ደገ ወፂኻ ኣነ ንመጀመርያ ግዜ ኣብ ኣህጉራዊ ፀወታ ሻምፒዮን ኣፍሪቃ እዮም ሰዲዶም ን2007። ኣብ 2007 ሲ ተደጋጋሚ ይወፁ ነይሮም ቅድሚኡ ኣሰልጠንቲ ናትና ማለት እዩ። ከም በዓል ሃምሶም ሰለሙን፣ ወዲ ነጋሽ፣ ገለ ገለ። ሻምፒዮን ኣፍሪቃ ግን ሪዛልትና ካብ ሻምናይ ታሽዓይ ሓሊፉ ይፈልጥኒ። ክንደይ ዓመት። ሕጂ ግን ሓደስ ክትገብሩ ኣለኩም። ብፍላይ እዚ ብላታ ብሪጋጀር ጀነራል ምስ ኣውልያ እዩ ነይሩ። ንሕናስ ክንብርኽ ኣለና። ገለስ ለውጢ ክንርኢ ኣለና ብብሽግለታ። መዓት ታሽሙ ኢለባ ገይርልና ሽዑ እቲ ግዜ እቲ። ዋ፣ ከምዚ ዓይነት እናተገበርካ ደኣ ኣምላኽ ተሓጊዝና እዞም ዘለዉ ተጻወትቲ ከኣ ድሕፍሩ ኣይኮኑን ብምባል ሽዱሽተ ተጻወትቲ እዩ ዝፍቀድ ነይሩ። ኣነ ብዙሕ ኣብኡ ተኻቲዐ። ገለ ሓመካ፣ ጉዕዞ ነዊሕ እዩ። ክልተ ተጻወትቲ ደርቡለይ ኢለዮም። ኣብኡ ከማን ድፍኢት ናይ ብላታ ክልተ ተጻወትቲ ሽዱሽተ ንኸይድ ነበርና፣ ብሸሞንተ ከይድና ማለት እዩ። ኣጋጣሚ ኣብ ኬንያ ብሽግለታ ጠፊእናና፣ ኣርባዕተ ሓሙሽተ መዓልቲ ብሽግለታ ለሚንና፣ ካብ ናይ ሳውዝ ኣፍሪቃ፣ ካብ ገለ፣ ካብ ገለ፣ ካብ ናይ ኣልጀርያ፣ ኣብ ካሜሮን እዩ ያውንዴ፣ ስጋዕ ድሮ ጸወታ ብኦም ንኸይድ ነርና ማለት እዩ። እቶም ተጻወትቲ ግን ክንገብር ኢና ዝብሉ ስለ ዝነበሩ፣ እቲ ዝለዓለ ነታ ብራኸ ብሽግለታ ትበሃል ኣብ ኤርትራ ኣምጺኦም ኣሽዑ፣ ብፍላይ ኣብታ ክሮኖሜትር ዳንኤል ፍረቃልሲ፣ በረኸት የማነ ብጣዕሚ እዮም ኣነ ሽዑ ኣብቲ ግዜ እቲ ብክልተ ሳውዝ ኣፍሪካ ፕሮፌሽናል እዮም እቶም ተጻወትቲ ኣብቲ ግዜ እቲ ብኦም ተመሪሖም፣ እሶም ከኣ ሳልሳይ፣ ራብዓይ፣ ሓምሻይ ወጺኦም። ሕጂ ተገሪሞም እዮም። ኣብቲ ግዜ እቲ ፕረዚደንት ናይ UCI ኣሎ ኣብቲ ግዜ እቲ ደፎም ናይ ኣፍሪቃ ሓላፊት ናይ ፌደሬሽናት ዶሚኒካ ትበሃል ሓደ ሓላፊ ቴክኒክ ካብ ኤሮፓ መጺኡ፣ እዛ ጋንታ እዚኣስ ኤርትራስ ኣበይ እያ ዘላ? ሬጅስተር ኣይኮነትን ኣብ UCI። ስለምንታይ ስጋዕ ሕጂ እዚ ኩሉ ዝኣክል ዕጥቂ ከምዚ ዝኾኑ ተጻወትቲ እዚ ዝኣክል ብቕዓት ከለዋስ ዘይፈለጥናያ ነርና ኢሎም ብዙሕ ተገሪሞም። ካብኡ ጀሚርና ኮንታክት ክትገብር ከም ዘለዋ ምሳና ኣብ ውሽጥና ዙር ከም ነካይድ ፕረዚደንት ናይ ፌደሬሽን ነይሩ ምሳይ መንግስ ዝበሃል ኩሉ ኣተሓሒዝናያ ኣይደንጎየትን። ኣብታ ውድድር ንገብረላ ኣብ ዓድና ዙር ናይ ውሽጥና መጺኣ ተዓዚባ ካብዚ ግዜ እዚ ርክብ ገይራ ምስዞም ኮሚሽን ስፖርቲ ብኣህጉራዊ ፀወታ ዙር ከም ነካይድ ፈቒዳትልና ማለት እዩ። ካብዚ እቲ ብራኸ ዝመፅእ እዚኣ ሓደ ይርስዓኒ። እታ ዓባይ ዓወት ስጋ ሕጂ ካብ ሓንጎለይ ዘይትሃስስ ከዓ 2014 ኣብ ኣልጀርያ። ካልእ ከይድና እንዲና፣ ግን እታ ናይ ኣልጀርያ ፍልይቲ እያ። ብጣዕሚ ዓቢ ዓወት እዩ። ኣብታ ግዜ እቲኣ ኤልያስ ኣፈወርቂ፣ መክሰብ ደበሳይ፣ ኣሮን ደብረፅዮን፣ በረኸት የማነ፣ ኣማኑኤል ገብረእግዚኣብሄር፣ ዮናስ ተኸስተ። በዓል ሞሮኮ፣ በዓል ኣልጀርያ ብሰለስተ ኣርባዕተ ጋንታ እየን ዝገጥመኻ። ኮንቲኔንታል ከ እየን። እቲኦም እንዳተቐያየሩ ብሓደ ፀወታ ሰለስተ ተፃወትቲ ቀይሮም፣ ሰለስተ ተፃወትቲ ካሊኦም ዘእትውልካ። ንሕና ግን በቶም ዘለውና ደኺምና ከይበሉ። እሞ ብፍላይ መክሰብ ሕጂ ኣብዚ ኣሎ ኣብዚ ቅድሜና ኣዝዩ ዓብላሊ ዝኾነ ብቕዓት ሒዙ ኣነ ይርስዓኒ ስጋዕ ሕጂ። ዝመፀ ፀወታ እሞ እቲ ብጫ ነታ ፀወታ እቲኣ ነቲኣ ዕብልላ፣ ነቲኣ ፀወታ እቲኣ ነቲኣ። ብጣዕሚ እዮም ተገሪሞም። ኣብኡ ኸዓ ልዕሊ 24 ማልያ፣ 23 ዋንጫ ዘይተኣደነ ነጥቢ ኣኪብና ናብ ሃገርና ተመሊስና ማለት እዩ። ስጋዕ ሕጂ እዚ ዓወት እዚ ኣነ ይርስዓኒ። ከምዚ መስል። ጽቡቕ። ሕጂ ከም ስልቲ እንታይ ዓይነት ሜላ ክትጥቀም እስከ? ማለት እቲ ናብ ዓወት ከብጽሓኒ ዝኸኣለ ዝበልካዮ ሲ፣ ኣሰልጣኒ እንታይ ዓይነት ቴክኒክ ትጥቀም? እወ፣ እቲ ስልቲ እኳ መጀመርያ እቲ ሜዳ ዘሎ ሰብ እንድዩ ዝሰርሖ። ንስኻ ኣየናይ የርብሓና፣ ብኸመይ ትኸድና ሕሸና፣ ልዕሊ ኩሉ እቲ ዓወት ክመጽእ ዝኽእል ኣብ ሓንቲ ጋንታ ፍቕሪ እዩ። ዓወት ናይ ሓደ ወዲ ጋንትኡ ናቱ ምዃኑ ክሓስብ ኣለዎ ተጻዋታይ። እቲ ቀዳማይ ክሰርዖ ዝግባኣካ ቲም ወርክ። እዚ ፍቕርን ምትሕልላይን ምትሕግጋዝን እንድሕር ኣሎ፣ ካልእ ዋላ ሓደ ኣሰልጣኒ ሲ፣ ፕላን A B ኢሉ ይመጽእ። እቲ A ክፈርሰካ ክእል እዩ። ትትክኦ ወይ ትቕይሮ ኢኻ። ግን በቲ ዝያዳ እተሰምዖ ዓቕሚ ሰብ፣ በቲ ዝሃብካዮ ሓላፍነት ድሕሪ ሰሪሑ፣ እቲ ሜዳ ዘሎ እዩ ዝያዳ ዝቕልሶ። ሕጂ፣ ድሓር ኣብቲ ሜዳ ሲ፣ እቶም ተጻወትቲ ብግቡእ እንድሕር ትሬኒንግ ገይሮም፣ ብቕዓቶም እንድሕር ፈሊጥካዮም፣ ዋላ ሓንቲ ካልእ ሓበሬታ ከማን ኣየድልየካን እዩ። ጥራይ ኣበይ ኣበይ ተድምዕ፣ ኣበይ ጥንቃቐ ክገብሩ ኣለዎም፣ ኣበየናይ እንታይ ክቆርጽዋ ከም ዘለዎም፣ ብጣዕሚ ሕጂ እዛ ደገ ተመሊሰካ ዳ እምበር እዛ ናይ ኣልጀርያ ኣዝዩ ዝሕብን እዩ ነይሩ። ከምዚ ናይ ሓንቲ ሰበይቲ ዝተወልዱ ከምኡ ኮይኖም እዮም እቲ ዓወት ኣምጺኦሞ። ልዕሊ ኩሉ እቲ ወዲ ጋንታኦም ክስዕር ከሎስ ይረኣየካ እዩ ብገለ ተጻወትቲ ዝያዳ ሕጎሰ እምበር ኣሎ እኮ ኣብዚ ናይ ሓደ ዓወት፣ ሓደ ዓወት ዘይሕጉሰ እውን ኣሎ እኮ። ኣነ ክዕወት ድብል ኣሎ። ከምኡ ግን የለን። ሳላ ከምዚ ዝኾነ ኸዓ ዝያዳ ንስኻ ከተፋቕሮም ክትክእል ኣለካ። እቲ ቀዳማይ ክገብሮ ዝግብኦ ኣሰልጣኒ ዓወቶም ብግቡእ ናቶም ምዃኑ፣ ንዕኦም ምዃኑ፣ እሞ ኸዓ ብኣህጉራዊ ጸወታ እንድሕር ወጺኻሲ ባንዴራ ኢኻ ተንበልብል ዘለኻ ነው። እዚ ሕጂ ክትጉስጉስ ኣለካ፣ ክተእምኖም ኣለካ። ከምዚ እቲ ጉዕዞና ነይሩ ማለት እዩ። ራእይ ኢንተርቴይንመንት።